ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ፈለማ ብምኽንያት እቲ ጽባሕ ሰንበት 11 ነሓሰ ተኸቢሩ ዝውዕል ዒድ ኣል ኣድሓ ኣልሙባረክ ናይ 1440 ሂጅርያ ንኹሎም ምእመናን ርሑስ ዒድ ንብል። ኣስዒብና ንሎሚ ምሸት ዝተዳለወ ዜና ውሽጥን ወጻእን ነቕርበልኩም። ኣቕራቢ ሳምሶን ሃይለ። ምክትታልኩም ንዕድም። ሃገራዊ ፈስቲቫል ኤርትራ ካብ 16 ክሳብ 22 ነሓሰ ክካየድ እዩ። ኣብ ንኡስ ዞባ ሓጋዝ ሃብቲ ገረብ ንምዕቃብ ዝካየድ ጻዕሪ ክሕይል ጻውዒት ቀሪቡ። ወፍሪ ተምሃሮ ንልምዓት ድርብ ረብሓ ዘለዎ ሃገራዊ ወፍሪ ምዃኑ ተገሊጹ። ንንግዳዊ ምትፍናን ኣሜሪካን ቻይናን ንኣህጉራዊ ቁጠባ ብኣሉታ ከም ዝጸለዎ ተሓቢሩ። ኢራን ብውሽጣዊ ዓቕማ ዘማዕበለቶ ዝተራቐቐ ጸረ ሚሳይል ንምርኢት ኣቕሪባ። ሰሜን ኮርያ ሓሙሻይ ናይ ሓጺር ርሕቀት ፈተነ ሚሳይል ኣካይዳ። ዓመት መጸ ኣብ ወቕቲ ክራማት ዝካየድ ሃገራዊ ፈስቲቫል ሎሚ ዓመት ካብ 16 ክሳብ 22 ነሓሰ ኣብ ኣስመራ ክካየድ እዩ። ጋዜጠኛ ዳናይት ገብረሂወት ብመልክዕ ጸብጻብ ዘዳለወቶ ትሕዝቶ ይስዕብ። ሃገራዊ ፌስቲቫል ኤርትራ 2019 ባህሊ ጽንዓት ብጽንዓት ብዝብል ቴማ ካብ 16 ክሳብ 22 ነሓሰ ኣብ ቀጽሪ ኤክስፖ ኣስመራ ክካየድ እዩ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ምስ ኤሪና ኣብ ዘካየዶ ቃለ መሕትት፣ እዚ ዓቢ ሃገራዊ ንግደት ዓመት መጸ ተመክሮ እናተደለበ ብውድድራዊ መልክዕ ከም ዝካየድ፣ ሎሚ ዓመት እውን ኩለን ዞባታት ዘዝውንንኦ ትሕዝቶ ጸጋታትን ኣብ ብዙሕነትና ዘሎ ጽባቐን ከንጸባርቓ ምእንቲ፣ ካብ ነዊሕ እዋን ኣትሒዘን ከካይድኦ ዝጸንሓ ምድላዋት ኣብ ናይ መጨረሻ መልክዑ በጺሑ ከም ዘሎ ኣብሪሁ። ዓመታዊ ልምዲ እንድዩ። ስለዚ እቲ ዝግበር ስራሓት ካብ ዓመት ናብ ዓመት ተመክሮ እናተደለበ ብዝበለጸ ንክቕርብ እዩ እቲ ጻዕሪ ዝግበር። ስለዚ እዚ ዓመት እዚ እውን ብኸምኡ ደረጃ ዓቕምና ብዘፍቅዶ እቲ ምድላዋት ተገይሩ ኣሎ። ፍሉይነት ትሕዝቶ ዘይኮነ ፍሉይነት ኣቀራርባ እዩ ክህሉ ትጽቢት ዝግበር ዝበለ ኣምባሳደር ዘመደ፣ ዞባታት ዘለወን ባህርያዊ ጸጋታት ዘንጸባርቓሉ ኣዳራሽ ምርኢት፣ ረቂቕ ባህላዊ ውርሻታት ዝቐርበሉ ያታዊ ትልሂትን ሙዚቃን፣ ድኮና ኣባይትን ዕለታዊ መነባብሮ ብሄራትን ዝቐርበሉ ቁሸት፣ ስነ-ጥበባዊ ውድድራት፣ ምርኢት ምህዞን ሰንዓን፣ መሸጣ ዝተፈላለየ ኣቑሑ ዝካየደሉ ባዛር፣ ምርኢት ቅርጻን ቅብኣን፣ መደባት ኣፋዊ ያታ፣ ምርኢት ፍርያት ትካላት፣ ኣዘናጋዕን መሃርን መደባት ንህጻናትን ቆልዑን፣ ምርኢት መሸጣ መጻሕፍትን ካልእን ዘጠቓልል ትሕዝቶ፣ ኣብ ኣገባብ ኣቀራርብኡ ፍሉይነት ተገይሩሉ ከም ዘሎ ገሊጹ። ሓደ እቲ መደብ ናይ ያታዊ ትልሂትን ሙዚቃን እዩ ዘሎ። እዚ ዳርጋ እቲ ዝበዝሐ ግዜ ዝወስደለን ንኽቀራረባ ስራሕ እዩ። ስለዚ እቲ ዝዓበየ ክፋል ናይቲ ውድድር፣ ካብቲ ዝዓበየ ክፋል ናይቲ ውድድራት እዚ እዩ ማለት እዩ። ኣብዚ ምድላዋት ንኽገብራ እውን ዘጥፍኦ ሃልኪ፣ ዘጥፍኦ ስራሕ እቲ ዝዓበየ እዩ ማለት እዩ። እቲ ካልኣይ ዘሎ ቁሸት ናይ ዞባታት ንብሎ እዩ። ቁሸት ናይ ዞባታት ማለት እንታይ እዩ? ናይ ድኮና ኣባይቲ እዩ። ብሄረ ኩናማ ኣብ ምንታይ ይነብር? ናይ ብሄረ ኩናማ ገዛውቲ እንታይ ይመስሉ? ካብቲ ናይ ካልኦት ብሄራት ገዛውቲ ኸ ከመይ ይፈልዮም? ስለዚ ነዚ እውን ብህያው ከም ዝረአ ንምግባር ኣብቲ ቀጽሪ ናይ ኤክስፖ ይድኮን ማለት እዩ። ስለዚ እቲ ናይ ምርኢት ኣዝዩ ሰሓቢ እዩ። ጥራይ ናይ ኣብኡ ዘሎ ባህርያዊ ሃብቲ ጥራይ ዘይኮነ እውን እንታይ ፍሉይነት ከለዋ እታ ዞባ እቲኣ ካብቲ ካልእ፣ እንታይ ትሕተ ቅርጺ ዝተፈልየ ኣለዋ። ስለዚ እዚ እውን ኣካል ናይቲ ምርኢት ኮይኑ እዩ ዝቐርብ ወዘተ። ኣብ እዋን ፌስቲቫል ኣብ ወሃብቲ ኣገልግሎት ንዝረአ ናህሪ ዋጋ ሃለኽትን ጉዳይ ኣገልግሎት መጓዓዝያን ብዝምልከት ድማ ኣምባሳደር ዘመደ፣ ዝተወሰነ ዋጋታት ከም ዘሎ፣ ካብኡ ንላዕሊ ንኸይሸጡ ድማ ምቁጽጻር ክግበረሎም ምዃኑ ብምሕባር፣ ጉዳይ መጓዓዝያ እውን ከምቲ ልሙድ ምስ ዝምልከቶም ኣካላት ብምትሕብባር ብቑዕ ምድላዋት ተገይሩ ከም ዘሎ ኣገንዚቡ። መንግስቲ ብዝፈቕዶ ባጀት እዩ ዝኸይድ። ስለዚ ንመኽሰብ ኢልካ ንዕዳጋ ኢልካ ዝግበር ነገር የለን። ካብዚ ናጻ እዩ ማለት እዩ። ንሕና ነካይዶ ድኳን የለን። ስለዚ እቶም ከካይዱ ዝተባህሉ ድኳናት ኣለዉ እንድዮም፣ ኣብኡ ርትዓዊ ክኸውን፣ እቲ ኣገልግሎት ዝያዳ ንኽበዝሕ ተባሂሉ እዩ ዝግበር። ስለዚ ብዝከኣል መጠን ዓቕሚ ሰብ ብዝስከሞ ኮይኑ ክኸውን እቲ ጻዕሪ ኢና ክንገብር። ሎሚ ዓመት እውን እዚ ኣድቂቕና ካብ ንሕዞ ክኸውን እዩ ማለት እዩ። ኣብታ ሰሙን እቲኣ ዝጸዓቐ ምንቅስቓሳት ናይ ህዝቢ ስለ ዘሎ ቁሩብ ኣብዝሕ ከተብሎ ግድን ይኸውን ማለት እዩ። ስለዚ እውን ሓደ ካብቲ ንጽዕረሉ እንድዩ፣ ኩሉ በትን በትን ተማሊኡ ኩሉ ከዕግብ ዝኽእል መደባት ቁጽሪ ናይ መጓዓዝያ መሳለጢ ክንገብር ክንጽዕር ኢና። ምኽንያቱ ሓደ ካብቲ ክንገብሮ ዘለና መደብ እዩ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ መወዳእታ፣ ህዝቢ ነቲ ዝቐርብ መደባት ብዝግባእ ንኸስተማቕሮ ምእንቲ፣ ዕለታዊ ብመራኸቢ ብዙሃን ሃገርና ንዝወሃብ ሓበሬታ ክከታተል ኣዘኻኺሩ። እቲ መደብ ከምቲ ዓንተወይ ዝገለጽክዎ እውን ዝያዳ ምዕሩግ ክኸውን ክኽእል ተኻፋልነት ናይ ህዝቢ ብኹሉ መዳያቱ ምሉእ ክኸውን ከሎ ማለት እዩ። ሓደ ናይ ስነ ስርዓት ኣሎ። እቲ ቦታ እቲ እተን ቀሪበን ዘለዋ መደባት ብግቡእ መታን ክኸዳ፣ ብግቡእ መታን ክእለያ፣ እቲ ክህሉ ዝኽእል ነቲ ቀሪቡ ዘሎ መደባት ብግቡእ ምክትታል፣ ብስነ ስርዓት ምክትታል ተራ ናይ ህዝቢ እዩ። እዚ እንድሕሪ ኣሎ መደብ ምሉእ ይኸውን ማለት እዩ። ኣብ ዝተፈላለየ ከባቢታት ሃገርና ሃብቲ ገረብ ንኸይበርስን ንኽስስንን በብኸባቢኡ ጻዕርታት ይካየድ እኳ እንተኾነ፣ ሙሉእ ብሙሉእ ክሰምር ኣይረአን። ኣብ ንኡስ ዞባ ሓጋዝ ዝረአ ዘሎ ብርሰት ጥሉል ኣግራብ ናይዚ ኣብነት እዮም። ወኪል ኤሪና ሰመረ ኢዮብ ብመልክዕ ጸብጻብ ንዘወሃሃዶ ትሕዝቶ ኣዜብ ብርሃነ። ኣብ ንኡስ ዞባ ሓጋዝ ሃብቲ ገረብ ብሓፈሻ ጥንታዊ ኣግራብ ድማ ብፍላይ ንምዕቃብን ንምስሳንን ዝካየድ ጻዕሪ ንኽሰምር ተራን ኣበርክቶን ሕብረተሰብ ክዓዝዝ መዘኻኸሪ ቀሪቡ። ሓላፊ ምቁጽጻር ሃብቲ ገረብን እንስሳ ዘገዳምን ኣብቲ ንኡስ ዞባ ኣቶ ተኽላይ ፍስሃየ ምስ ኤሪና ኣብ ዝገበሮ ቃለ መሕተት፣ ኣብ ከባቢ ዓደንሱር ከምኡውን ናብ ኣወንጀሊ ኣብ ዝወስድ መስመር ጸልማት ጉልባብ ብምግባር ንዝበረሰ ኣስታት 20 ኩንታል ጥሉል ኣግራብ ብምጥቃስ፣ ኣመሓደርቲ ከባብን ነበርትን ትኩራት ብምዃን ከባቢኦም ካብ ብርሰት ክከላኸሉን ንገበነኛታት ኣብ ቅድሚ ሕጊ ከቕርቡን ጸዊዑ። እቲ ገረብ ቆሪጾሞ ድማ ከይንረኽቦም እትዮም ሰብ ዘይንርእዮም። ብለይቲ ቆሪጾሞ ጓሲሶም ብኻሮን ገለን ገይሮም እዮም ዘእትዎ። እዚ ፍርቁ ኣብዚ ዘሎ ከማን ከባቢ ኣወንጀሊ ኮይኑ፣ ከምኡ ድማ ንሱ ተመሳሳሊ ብለይቲ እዮም ክቆርጽዎ ዝኽእሉ። ብለይቲ ቆሪጾሞ ሕጂ የእትዎ። ስለዚ ሕጂ ነዚ ነገር እዚ ንሕና ክንቃለስ ተዛ ኮይንና ኣብቲ ከባቢ ዓዲ፣ እቲ ዓዲ ይኹን እቲ ምምሕዳር ይኹን ወይ ህዝቢ ይኹን ረብሕኡ ፈሊጡ ወይ ጥቕሙ ፈሊጡ ክከታተሎ ዝኽእል እንተዛ ኮይኑ ረብሓ ናቶም ማለት እዩ። ብዘይካዚ ብውሕጅን ብርቱዕ ንፋስን ኣብ ምምሕዳር ከባቢ ሓሸሻይ 150፣ ኣብ ምምሕዳር ከባቢ ዓዲ ዑመር 200፣ ኣብ ከባቢ ሸበቕ ድማ 60 ዓበይቲ ኣግራብ ከም ዝወደቐ ዝሓበረ ኣቶ ተኽላይ፣ እዚ ምስቲ ብኢድ ሰብ ዝወርድ ዘሎ ብርሰት ተደሚሩ ኣብ ከባቢ ከቢድ ሳዕቤናት ስለ ዘለዎ፣ ምምሕዳራት ከባቢ ኣብ ሓለዋን ዕቃበን እጃመን ክገብራ ተላብዩ። እቲ ስጉምቲ ክወሰዶ ዝኽእል እቲ ድኽመት ካብቲ ምምሕዳር ወይ ካብቲ ዓዲ ጥራይ እዩ ዝብል ኣነ። ኣብ ንኡስ ዞባ ሓጋዝ ብብዝሒ ብርሰት ዝረኣየለን ከባቢታት ዓዲ ኣረይ፣ ሸበቕ፣ ዓዲ ዑመር፣ ዓዲ ንሱር፣ ኣወንጀሊ፣ ዓዲ ፋካይን ምዃነን ጠቒሱ ድማ፣ በዘይ ምትሕብባር ህዝቢ ክሰምርን ኣድማዕነት ክህልዎን ዝኽእል ንጥፈት ስለ ዘየለ፣ ንቑሕ ተሳትፎ ነበርቲ ወሳኒ ከም ዝኾነ ኣብሪሁ። ክረምታዊ ወፍሪ ተምሃሮን ልምዓት ኣብ ልዕሊ እቲ ኣብ ምዕቃብ ሓመድን ማይን ዘለዎ ኣበርክቶ ናይ ምልማዕ ከባቢኻ ልምዲ ንምጥራይን ፍቕሪ ሓድሕድ ንምስራጽን ድርብ ረብሓ ከም ዘለዎ ተገሊጹ። ሓላፊ በዓል ስልጣን ኣግራብን እንስሳ ዘገዳምን ኣብ ዞባ ዓንሰባ ኣቶ ከሰተ ተስፋጽዮን ንኤሪና ኣብ ዝሃቦ ሓበሬታ፣ እቲ ወፍሪ ኣብ ርእሲ እቲ ካልእ ብልጫታቱ ኣብቶም ተምሃሮ ፍቕርን ሓልዮትን ኣከባቢ ከም ዘሕድር ኣብሪሆም። ኣብ ከረን፣ ሓልሓል፣ ዒላ በርዕድን ዓድተከሌዛንን ዝርከባ መደበራት ፈልሲ ኣብቲ ወፍሪ ዓቢ ኣስተዋጽኦ ከም ዘለወን ጠቒሱ ድማ፣ ጎኒ ጎኒ እቲ ብተምሃሮ ዝካየድ ናይ ምግራብ ንጥፈታት፣ ኣብ መንበሪ ኣባይቲ፣ ኣብ ኣብያተ እምነትን ትካላት መንግስትን ኣግራብ ናይ ምትካል ንጥፈት ክድንፋዕ ኣዘኻኺሮም። ወፋሮ ክረምታዊ ልምዓት ኣብ ዝሃብዎ ርእይቶ፣ ዘሰላስልዎ ዕማም እናሓደረ ዘሐጉሶም ምዃኑ ብምግላጽ፣ ኣብ ምክንኻን ዝትከሉ ፈልስታት ኩሉ ሕብረተሰብ ተርኡ ከዕቢ ተላብዮም። ኣብ ዞባ ዓንሰባ ልዕሊ 8000 ተምሃሮ ካልኣይ ደረጃ ኣብ ትሽዓተ ንኡስ ዞባታት ተዋፊሮም ኣድማዒ ማይን ሓመድን ናይ ምዕቃብ ስራሕ ከም ዝዓመሙ ካብ ጨንፈር ሚኒስትሪ ትምህርቲ ዝተረኽበ ሓበሬታ የነጽር። ፖሊስ ትራፊክ ዞባ ጋሽ ባርካ ኣብቲ ዞባ ንዝነጥፉ መራሕቲ ኣውቶቡሳት፣ ሚኒባሳትን ታክስታትን ኣብ ሕግታት ትራፊክን ምቁጽጻር ሓደጋታትን ዘተኮረ ኣስተምህሮ ብ8 ነሓሰ ኣብ ከተማ ባረንቱ ሂቡ። ዕላማ እቲ ኣስተምህሮ ተጠቀምቲ ጽርግያ ብሓፈሻ፣ መራሕቲ መኻይን ድማ ብፍላይ ደረጃ ንቕሓቶም ኣበሪኾም ብሕግታት ትራፊክ ተማእዚዞም ክመላለሱ፣ ከምኡውን ካብ ገበናትን በደላትን ክጥንቀቑ ምዃኑ ኣዛዚ ፖሊስ ትራፊክ ዞባ ጋሽ ባርካ ሜጀር ሃብተ ገብሩ ኣረዲኡ። ዝበዝሐ ሓደጋታት ትራፊክ ብሰንኪ ዘይምኽባር ሕጊ ዝስዕብ እዩ ዝበለ ሜጀር ሃብተ፣ እቲ ዝውቱር ጠንቅታት ሓደጋታት ኣብቲ ዞባ መስተ ሰቲኻ መኪና ምምራሕ፣ ክቱር ፍጥነት፣ ርሕቀት ዘይምሕላው፣ ሸለልትነት፣ ቀዳምነት ዘይምሃብን ልዕሊ ንቡር ጽዕነትን ምዃኑ ድሕሪ ምሕባር፣ ኩሎም መራሕትን ወነንትን መኻይን ሕጊ ከኽብሩ ኣተሓሳሲቡ። ብደረጃ ዞባ ኣብ ካልኣይ ርብዓ ዓመት 2019 ንዘጋጠሙ ሓደጋታት ብዝምልከት ኣብ ዝሃቦ መብርሂ ሜጀር ሃብተ፣ ብድምር 2537 ምጥሓስ ሕግታት ትራፊክ ብመኻይን፣ ብሽክለታታትን ዓረብያታትን ከም እተመዝገበ፣ ብዘጋጠመ 67 ሓደጋታት ድማ ናይ ኣርባዕተ ሰባት ህይወት ከም ዝሓለፈ ገሊጹ። ኣብ መወዳእታ ተሳተፍቲ ኣብ ጎደናታት ዝዝርጋሕ ሸቐጠ መቐጥ ጠንቂ ሓደጋታት ትራፊክ ይኸውን ስለ ዘሎ ዝእለየሉ መንገዲ ክናደ፣ ኣብ መንገዲ መስመራት ናይ ተረኣይነት ጸገም ዝፈጥሩ ዘለዉ ኣግራብ ክቑረጹ፣ ዝዓነወ ምልክታት ትራፊክ ክሕደስን ክውሰኽን፣ ጽርግያታት ድማ ክጽገን ዝብሉ ለበዋታት ኣቕሪቦም። ኣብ ዞባ ደቡብ ንኡስ ዞባታት ማይ ምነን እምኒ ሓይልን ንክልተ ኣዋርሕ ብምርባሕ ንህብን ደርሁን ዝሰልጠኑ 40 ኣለይቲ ስድራ ዜጋታት ብ4ን 6ን ነሓሰ ተመሪቖም። ኣብ በቦትኡ ኣብ ዝተኻየደ ስነ ስርዓት ምምራቕ፣ እቶም 31 ደቂ ኣንስትዮን ትሽዓተ ደቂ ተባዕትዮን ሞያ ቀሲሞም ምንጪ ቁጠባዊ እቶቶም ከውሕሱ ዝተወደበ ስልጠና ከም ዝነበረ ተገሊጹ። ወከል ተመረቕቲ ኣብ ዝሃብዎ ቃል፣ እቲ ስልጠና ኣካል ናይቲ ኣብ መንእሰያት ዝግበር ዘሎ ገዚፍ ወፍሪ ምዃኑ ስለ ዝግንዘቡ፣ ንነፍሶም ለዊጦም ንኸባቢኦም ኣርኣያ ክኾኑ ኣበርቲዖም ከም ዝጽዕሩ ኣረጋጊጾም። ኣመሓደርቲ እተን ንኡሳን ዞባታት ብወገኖም፣ ሰልጠንቲ ዝቐሰምዎ ሞያ ኣብ መነባብሮኦም እወታዊ ለውጢ ዘምጽእ ስለ ዝኾነ፣ ደገፍ ምምሕዳራት ከም ዘይፍለዮም ኣረጋጊጾም። ብ4 ነሓሰ ኣብ ከተማ ከረንን ከባቢኣን ዝዘነበ ብርቱዕ ዝናብ ዘውረዶ ወሓይዝ ሻምብቆታት ቀረብ ዝስተ ማይ ከም ዝወሰደን ዒላታት ከም ዝደፈነን ተሓቢሩ። ኣካያዲ ስራሕ ኣገልግሎት ቀረብ ማይ ከተማ ከረን መንእሰይ ኣብርሀ ግርማጽዮን ንኤሪና ኣብ ዝሃቦ ሓበሬታ፣ ምስ ኩነታት ክራማትን ምልኣት ውሕጅ ሩባ ዓንሰባን ኣብ መስመራትን ምንጭታትን ማይ ከምኡውን መስመራት ጸዓትን ናውቲ ምጭንጓዕን ከቢድ ሃስያ ከም ዝወረደ፣ እዚ ድማ ጠንቂ ግዝያዊ ምቁራጽ ኣገልግሎት ቀረብ ማይ ኮይኑ ከም ዘሎ ኣፍሊጡ። ምንጪ ማይ ዝኾና ዒላታት ኣብ ማእከል ሩባ ዓንሰባ ዝተደኮና ብምዃነን፣ ብቦጣት ዝወሃብ ኣገልግሎት እውን ተሰናኺሉ ከም ዘሎ ዝሓበረ መንእሰይ ኣብርሀ፣ እቲ ናይ ቀረብ ማይ ኣገልግሎት ኣብ ዝሓጸረ ግዜ ከም ዝጅምር ንምግባር ኣብ መስርሕ ምትዕርራይ ከም ዝርከቡ ገሊጹ። ዝኸበርኩም ተዓዘብቲ፣ ዝስዕብ ዜና ሃገራት ወጻኢ እዩ። ኣብ መንጎ ኣሜሪካን ቻይናን ተፈጢሩ ዘሎ ንግዳዊ ምትፍናን ንምፍታሕ ኣብ መንጎ ወከልቲ ክልቲኤን ሃገራት ዝካየድ ዘሎ ዝርርብ ብጽቡቕ ይቕጽል እኳ እንተሎ፣ ዛጊት ግን ስምምዕ ንምኽታም ኣብ ዘኽእል ደረጃ ከም ዘይተበጽሐ ፕረዚደንት ኣሜሪካ ዶናልድ ትራምፕ ብ9 ነሓሰ ኣብ ዝሃቦ መብርሂ ሓቢሮም። ፕረዚደንት ትራምፕ ኣብ ዝሃቦ መግለጺ፣ ሃገሩ ምስ ግዙፍ ቻይናዊ ኩባንያ ምምዕባል ቴክኖሎጂ መራኸቢታትን ተንቀሳቓሲ ቴሌፎንን ህዋዌ ንግዳዊ ንጥፈታት ንምክያድ ድልውቲ ከም ዘይኮነት ኣነጺሩ። እዚ ብፕረዚደንት ትራምፕ ዝተዋህበ መግለጺ፣ ነቲ ኣብ መንጎ ክልቲኤን ሃገራት ተፈጢሩ ዘሎ ንግዳዊ ዘይምትእምማን ምንቁልቋል ዕዳጋታት ብርኪ ዓርሞሸሻውያን ትካላትን ኣብኢስዎ ከም ዘሎ ተሓቢሩ። ኣሜሪካን ቻይናን ንግዳዊ ጸገማተን ንምፍታሕ ከካይድኦ ንዝጸንሓ ዝርርብ ዝመጽእ ወርሒ መስከረም ክቕጽልኦ ብምርድዳእ ከም እተፈላለያ ዝፍለጥ እዩ። እንተኾነ ግን ምምሕዳር ፕረዚደንት ትራምፕ ኣብ ልዕሊ 300 ቢልዮን ዶላር ዝግመት ተወሳኺ እታው ንብረት ቻይና ናይ 10 ሚእታዊት ቀረጽ ብምውሳኑ እቲ ንግዳዊ ዝርርብ ሓደጋ ኣንጸላልይዎ ከም ዘሎ እዮም ክኢላታት ዝእምቱ። ቻይና ንስጉምቲ ምምሕዳር ፕረዚደንት ትራምፕ ተመጣጣኒ ዝበለቶ መልሰ ግብሪ ትህበሉ ብምህላዋ ድማ ኣብ ልዕሊ ኢንዱስትርያዊ ኣታዊታት ኣሜሪካ ብቐሊል ዘይግመት ስምብራት ይገብር ከም ዘሎ ይሕበር። ኢራን ብውሽጣዊ ዓቕማ ከም ዘማዕበለቶ ዝገለጸቶ ዝተራቐቐ ጸረ ሚሳይል ቴክኖሎጂ ብ10 ነሓሰ ንምርኢት ኣቕሪባ። እቲ ጸረ ሚሳይል ክሳብ 400 ኪሎ ሜተር ርሕቀት ዝጓዓዝ ክኸውን እንከሎ፣ ኣብ ምክልኻል መጥቃዕቲ ክሩዝ ሚሳይል፣ ባለስቲካዊ ሚሳይልን ሰብ ኣልቦ ነፈርትን ልዑል ብቕዓት ከም ዘለዎ ሚኒስትሪ ምክልኻል ኢራን ሓቢሩ። ኢራን ነዚ ሓድሽ ጸረ ሚሳይል ከም ዘማዕበለት ብተግባር ተርኢ ዘላ፣ ኣብ መንጎኣን ኣሜሪካን ተፈጢሩ ዘሎ ምትፍናን እናዓረገ ኣብ ዝመጸሉ ዘሎ እዋን እዩ። ኢራን ኣብ ዝሓለፈ ወርሒ ሰነ ክሊ ኣየራ ከም ዝጠሓሰት ንዝገለጸታ ሰብ ኣልቦ ነፋሪት ኣሜሪካ ወቒዓ ድሕሪ ምውዳቓ፣ ኣሜሪካ ብወገና ዕለታት ድሕሪ ዝፍጻሜ ኣብ ልዕሊ ሰብ ኣልቦ ነፋሪት ኢራን ተመሳሳሊ ስጉምቲ ምውሳዳ ይዝከር። ኣሜሪካ፣ ኢራን ፈጢራቶ ንዘላ ጸጥታዊ ስግኣት ንምግጣም ዝዓለመ ወተሃደራዊ ሓይሊ ናብ ወሽመጥ ዓረብ ኣዋፊራ ምህላዋ ዝፍለጥ እዩ። ምምሕዳር ፕረዚደንት ትራምፕ ካብቲ ኣብ 2015 ንጉዳይ ኒውክሌሳዊ መደባት ኢራን ብዝምልከት ዝተበጽሐ ስምምዕ ብምስሓብ፣ ኣብ ልዕሊኣ ተሪር እገዳታት ኣጽኒዑ ከም ዘሎ ዝፍለጥ እዩ። ሰሜን ኮርያ ብ 9 ነሓሰ ሓሙሻይ ናይ ሓጺር ርሕቀት ፈተነ ባለስቲክ ሚሳይል ከም ዘካየደት ደቡብ ኮርያ ኣፍሊጣ። እዚ ኣብ ውሽጢ ክልተ ሳምንቲ ዝተኻየደ ሓሙሽተ ፈተነታት ንሕጋጋት ባይቶ ጸጥታ ሕቡራት ሃገራት ዝጥሕስ ምዃኑ ዝገለጸት ደቡብ ኮርያ፣ ኣብ ልዕሊኣ ጸቕጢ ክግበር ጸዊዓ ኣላ። ይኹን እምበር፣ ድሕሪ እቲ ፈተነ ካብ መራሒ ሰሜን ኮርያ ኪም ዮንግ ኡን ኣገዳሲ ናይ ጽሑፍ መልእኽቲ ከም እተቐበለ ዝሓበረ ፕረዚደንት ዶናልድ ትራምፕ፣ ነዚ ተደጋጋሚ ፈተነታት ሚሳይል ዝጥቀስ ኣቓልቦ ከም ዘይህቦ እዩ ክገልጽ ጸኒሑ ዘሎ። ፕረዚደንት ትራምፕ ነቲ መልእኽቲ ድሕሪ ምቕባሉ፣ ምስ ፕረዚደንት ኪም ዮንግ ኡን ራብዓይ ርክብ ከካይድ ከም ዝኽእል ኣሚቱ። ጸሓፊ ምክልኻል ኣሜሪካ ማርክ ኤስፐር፣ ሃገሩ ነቲ ሰሜን ኮርያ እተካይዶ ዘላ ናይ ሓጺር ርሕቀት ፈተነታት ሚሳይል ኣተዓባብያ ከም ዘይትርእዮ ብምጥቃስ፣ ንዝርርብ ክዓግት ከም ዘይክእል ብ8 ነሓሰ ምሕባሩ ይዝከር። ሰሜን ኮርያ እቲ ፈተነታት ነቲ ኣሜሪካን ደቡብ ኮርያን ዘካይድኦ ዘለዋ ሓባራዊ ወተሃደራዊ ልምምድ ንምቅዋም ምዃኑ እያ ትገልጽ። ክልቲኤን ሃገራት ጽባሕ 11 ነሓሰ ከም ዝጅምር ዝተገልጸ ገዚፍ ወተሃደራዊ ልምምድ ከካይዳ መደብ ከም ዘለወን ይቃላሕ ብምህላው፣ ሰሜን ኮርያ ተወሳኺ ፈተነ ከተካይድ ከም እትኽእል ይእመት። እዚ ሓድሽ ወተሃደራዊ ምንቅስቓሳት ነቲ ብተዛማዲ ኣብ ዝሓሸ ደረጅኡ ዝርከብ ዘሎ ኩነታት ሓውሲ ደሴት ኮርያ ብኣሉታ ከይጸልዎ ስግኣት ኣሎ። ህንድን ፓኪስታንን ኣብ ጉዳይ ዞባ ካሽሚር በይናዊ ስጉምትታት ካብ ምውሳድ ክሕየባ ቻይና ጸዊዓ። ቻይና ነዚ ጻውዒት እዚ ዘቕረበት ሚኒስተር ጉዳያት ወጻኢ ዋንግ ዪ ብዛዕባ እቲ ጉዳይ ትማሊ 9 ነሓሰ ምስ ፓኪስታናዊ መዘንኡ ኣብ ከተማ ቤጂን ኣብ ዘካየዶ ርክብ እዩ። ሚኒስተር ዋንግ ዪ እቲ ተፈጢሩ ዘሎ ዘይርጉእ ኩነታት ንህንድን ፓኪስታንን ጥራይ ዘይኮነ ነቲ ዞባ ብሓፈሻ ብኣሉታ ከም ዝጸሉ ብምሕባር ብልዝብ ክፍታሕ ከም ዝግባእ ኣረዲኡ። ምስ ክልቲኤን ሃገራት ጥቡቕ ዲፕሎማስያውን ቁጠባውን ዝምድና ዘለዋ ቻይና ብጉዳይ ዞባ ካሽሚር ኣብ መንጎአን ዝፍጠር ዘይምቅዳው ብቐረባ ብኣሉታ ክጸልዋ ከም ዝኽእል ናይ ቀረባ ተዓዘብቲ ይገልጹ። ህንዲ ንእተመሓድሮ ክፋል ዞባ ካሽሚር ተዋሂቡ ዝጸንሐ ፍሉይ መሰል ርእሰ ምሕደራ ዝህብ ቅዋማዊ ሕጊ ድሕሪ ምስራዛ እዩ ኣብ መንጎ ክልቲኤን ጎረባብቲ ሃገራት ዝጸንሐ ዘይምቅዳው ክገድድ ክኢሉ። በቲ ስጉምቲ ዝተቖጥዐት ፓኪስታን ምስ ህንዲ ዝጸንሓ ዲፕሎማስያዊ ዝምድና ደረጅኡ ከተትሕቶ ከም ዝወሰነት ይዝከር። እዚ ኣብ መንጎ ህንድን ፓኪስታንን ተፈጢሩ ዘሎ ሓድሽ ምፍሕፋሕ ድሕሪ እቲ ኣብ ዝሓለፈ ወርሒ ለካቲት ዝተኸስተ ክሳብ ምልውዋጥ መጥቃዕቲ ኣየር ዘስዓበ ወጥሪ ናይ ፈለማ ምዃኑ ጸብጻባት ይጠቕሱ። ኣብ ሳልስቲ እዚ ኣብ ምብራቓዊ ሸነኽ ሚያንማር ብዝተኸስተ ሓደጋ ዕልቕልቕን ምህማም መሬትን ብውሕዱ 22 ሰባት ሞይቶም። በቲ ባህርያዊ ሓደጋ ልዕሊ 100 ደሃዮም ጠፊኡ ከም ዘሎ ይግለጽ ስለ ዘሎ፣ ቁጽሪ ምዉታት ብተዓጻጻፊ ክዛይድ ከም ዝኽእል እዩ ዝእመት። ብዘይካዚ፣ ብሰንኪ እቲ ሓደጋ ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ፣ ከም ሳዕቤኑ ድማ ዓሰርተታት ኣሽሓት ከም እተመዛበሉ ጸብጻባት እታ ሃገር ኣመልኪቶም። እዚ ከምዚ ኢሉ እንከሎ፣ ህቦብላዊ ማዕበል ለኪማ ሎሚ 10 ነሓሰ ናብ ምብራቓዊ ሸነኽ ቻይና ብምብጻሕ፣ ሰብኣዊ፣ ንዋታውን ማሕበረ ቁጠባውን ክሳራታት ከውርድ ጀሚሩ። በቲ ባህርያዊ ሓደጋ ዛጊት 13 ሰባት ከም ዝሞቱን ዓሰርተታት ደሃዮም ከም ዝጠፍአን ዝሓበሩ ሰብ መዚ እታ ሃገር፣ ልዕሊ 1700 በረራታት ከም እተሰናኸለ፣ ኣብ ገለ ከባቢታት እውን ብርክት ዝበለ ማሕበራዊ ንጥፈታት ከም ዘቋረጸ ኣረዲኦም። ብሰንኪ እቲ ገና ከም ዘይሃድአ ዝሕበር ዘሎ ህቦብላዊ ማዕበል፣ ኣስታት 1 ሚልዮን ሰባት ካብ ኣባይቶም ከም እተመዛበሉ ጸብጻባት ሓቢሮም። ኣቐዲማ ናይ መጠንቀቕታ መልእኽቲ ዘመሓላለፈት ቻይና፣ ግዳያት ንምርዳእ ኣሽሓት ሰራሕተኛታት ኣዋፊራ ከም ዘላ ሓቢራ ኣላ። ህቦብላዊ ማዕበል ለኪማ ኣብዚ ዓመት እዚ ኣብቲ ከባቢ ካብ ዝተኸስተ ተመሳሳሊ ባህርያዊ ሓደጋታት ዝሓየለ ክኸውን ከም ዝኽእል እዩ ዝእመት ዘሎ። ኣብ መወዳእታ ታንዛንያ። ኣብ ታንዛንያ ነዳዲ ጽዒና ኣብ ዝነበረት መኪና ብዘጋጠመ ሓደጋ ነትጉን ባርዕን ብውሕዱ 57 ሰባት ከም ዝሞቱን 65 ካልኦት ከም ዝቖሰሉን ማዕከናት ዜና ኣቃሊሐን። ሓያለ ካብቶም ቁሱላት ብኸቢድ ዝተሃስዩ ብምዃኖም ቁጽሪ ግዳያት ክዛይድ ዘሎ ተኽእሎ ልዑል ምዃኑ ሰብ መዚ ጥዕና ታንዛንያ ኣሚቶም ኣለዉ። ግዳያት ብ9 ነሓሰ ዝተኸስተ ሓደጋ ካብታ ነዳዲ ጽዒና እንከላ ብዘጋጠማ ናይ ትራፊክ ሓደጋ ዝተገምጠለት መኪና ነዳዲ ንምውሳድ ዝጓየዩ ዝነበሩ ምዃኖም ፖሊስ ኣረዲኦም። እቲ ሓደጋ ኣስታት 200 ኪሎ ሜትር ምዕራብ ካብ ወደባዊት ከተማ ዳር ኤስ ሰላም ርሒቓ ኣብ እትርከብ ዞባ ሞሮጎሮ ከም እተኸስተ ተገሊጹ። እቲ ሓደጋ ኣብ ቀንዲ መስመር መጓዓዝያ ንብረትን ነዳድን ከም እተኸስተ ዝገለጻ ማዕከናት ዜና፣ በቲ መስመር ዝሓልፋ ዝነበራ መኻይን መራሕተንን እውን ግዳይ ከም ዝኾኑ ኣረዲአን። ኣብ ዝሓለፈ ወርሒ ኣብ ዞባ ቦኑይ ሰሜናዊ ናይጀርያ ብዝተኸስተ ተመሳሳሊ ሓደጋ ብውሕዱ 45 ሰባት ከም ዝሞቱ ዝፍለጥ እዩ። ዜና ተፈጺሙ። ዝኸበርኩም ተዓዘብቲ ብምክትታልኩም ነመስግን። ሰናይ ለይቲ።